ሰላም፣ ከመይ ትኾኑ? ናብ ቻናለይ እንኳዕ ብሰላም ዝመጻኹም። ሎሚ እውን ከምቲ ልሙድ ናይ ትግርኛ ኮምፒውተር ቱቶርያል ሒዘልኩም ቀሪበ ኣለኹ። ናይ ሎማዓንቲ ቱቶርያል ዝኸውን ከመይ ጌርና ቡቴብል ፍለሽ ክንፈጥር ንኽእል ዝብል እዩ ከርእየኩም። መጀመርታ ቡቴብል ፍለሽ ማለት ኦፐሬቲንግ ሲስተም ክንጽዕን ከለና ዝጠቕመና ፍለሽ ማለት እዩ። ዝኾነ ይኹን ዓይነት ፍለሽ ኣብ ኮምፒውተር እንድሕር ኣእቲና ኦፐሬቲንግ ሲስተም ኮፒ ፔስት ጌርና ኣሕሊፍና ክንጽዕን እንተበልና ክጽዕነልና ይኽእል። ስለዚ መጀመርታ ቡቴብል ክንገብሮ ኣለና ማለት እዩ። ስለዚ ቡቴብል ከመይ ጌርና ንገብሮ ዝብል ከርእየኩም። መጀመርታ ስታርት ብምጽቃጥ CMD ክፈቱ። CMD ራን ኣዝ ኣድሚኒስትራተር በልዎ። ራይት ክሊክ ትገብሩ እሞ ራን ኣዝ ኣድሚኒስትራተር። ካብኡ ፍቓድ ስለ ዝደሊ ካብኡ ጸሊም ምስሊ ከምጸልኩም እዩ፣ ከምዚ ማለት እዩ። ካብኡ እንታይ ትብልዎ? ዲስክ ፓርት ትብልዎ፣ ምንም ስፔስ የብሉን። ካብኡ ኢንተር ማለት እዩ። ካብኡ ሊስት ዲስክ ኣብዚ ስፔስ ኣለዎ እዩ። ስለዚ እቶም ዘለዉ ፍለሽ ይኹን ሃርድ ዲስክኩም እዩ ሊስት ዘርእየኩም። ዲስክ 0 ዝብል 931 GB ናይ ባዕለይ ሃርድ ዲስክ እዩ። ዲስክ 1 ከዓ 1886 ሜጋባይት ወይ ድማ 2 GB ማለት እዩ፣ ፍለሽ እዩ። ስለዚ ዲስክ 1 ዝብል ኢና ክንመርጽ። ሰሌክት ዲስክ 1። ኣብዚ ክትገብርዎ ዝግበአኩም ዲስክ 0 ከይትመርጹ ኢኹም። እታ ፍለሽ ዘለታ ቦታ ኢኹም ትመርጹ። ካልኦት ፍለሽ እንድሕር ሰኪዕኩም ኮንኩም ኣብ ኮምፒውተርኩም ሓደ ፍለሽ ብቻ ስለ ዝሰኳዕኩም እምበር፣ ካሊእ ፍለሽ እንድሕር ሰኪዕኩም ኮንኩም ዲስክ 1፣ ዲስክ 2 እንዳበለ ስለ ዝመርጾ፣ ስለዚ እታ ትደልይዋ ብጥንቃቐ ምረጹ ኢኹም፣ ሳይዛ ብምርኣይ ማለት እዩ። ስለዚ መሪጸ ኣለኹ። ካብኡ ክሊን ንግበሮ። ስለዚ ሳክሰስፉል ምዃኑ ኩሉ እንዳረኣኹ ክሊን ገይረ ኣሎ። ካብ ብምቕጻል ክሬት ፓርት ራይ። ስለዚ ፓርቲሽን ኢና ንፈጥር ዘለና፣ ከም ሓደ ፓርቲሽን ገይሩ ንኸንብቦ ማለት እዩ። ካብኡ ሰሌክት ፓርት 1። ኣብዚኣ ኩሉ ግዜ ክትገብርዋ ዝግበአኩም፣ እዚኣ ኩሉ ግዜ ፓርት 1 ኢኹም ትብልዋ፣ ምክንያቱም ክሬት ፓርት ፕራይ ስለ ዘለና እዩ። ምስዚኣ ከይተታሕዝዋ ኢኹም። ኣብዚ ሰሌክት ዲስክ 1 ስለ ዝበልኩ ኣብ ሰሌክት ፓርት 1 ክብል ማለት ኣይኮነን። እዚ ካልእ እዩ፣ እዚ ካብዚኦም ዘለዉ ኢና ንመርጽ። ኣብዚ ግን ኩሉ ግዜ ሰሌክት ፓርት 1 ኢኹም ትብልዎ። ካብኡ ኢንተር። ካብኡ ፓርት 1 መሪጸ ኣለኹ። እንታይ ክገብሮ? ኣክቲቭ ክገብሮ እየ። ኣክቲቭ ምስ ኮነ ፎርማት ግበርዎ። ፎርማት FS is equals to NTFS ኩዊክ። ሕጂ ኣብዚ ፎርማት FS is equals to NTFS ዝብል፣ እዛ NTFS ትብል ፋት 32 ምግባር ትኽእሉ ኢኹም። እንድሕር ንዊንዶው ኮይኑ NTFS ተትገብርዎ ይምረጽ። ኣብ ሊናክስ ከዓ ፋት 32 ማለት እዩ። ካብኡ እውን ክትገብርዎ ዝግበአኩም ፋት 32 ኮፒ ፔስት ክትገብሩ ትኽእሉ ክሳብ 4 GB ብቻ እዩ። NTFS ተኾይኑ ግን ደስታኹም ፋይል ኮፒ ፔስት ምግባር ስለ ትኽእሉ NTFS ተትገብሩ ይመኽረኩም ማለት። ስለዚ ፎርማት FS equals to NTFS ኩዊክ ትብልዋ። ፎርማት ገይሩ ክሳብ ዝውድእ ብዓቕሊ ተጸበይዎ ኢኹም። ስለዚ ክቆጽር እዩ። ካብኡ ናይ መወዳእታ ክልተ ስቴፕ ይቐርያና እየን። እንታይ ኢና ንገብር? ሓደ ኣሳይን ንብሎ። ኣሳይን ክንብሎ ተለና ፍለሽ ከም ብሓድሽ ከም ዝኣተወ ገይሩ እዩ ዘውፅኦም ማለት እዩ። ረእይዎ ኣብዚ ሕዚ፣ ሕጂ ከም ዝኣተወ ገይሩ ወሲዱ። ዓንቶ የእትየ ነይረ። ስለዚ ኣሳይን ክንብሎ ተለና ከም ሓድሽ የውፅኦ። ካብኡ ናይ መወዳእታ ኤግዚት ኢልኩም ተዓፅዉ ማለት እዩ። ሕጂ ኣነ ዝገበርክዎ ፍለሽ እየ ኣዳልየዮ ዝኒኹ ማለት እዩ። ካብኡ ሓደ ናይ መወዳእታ ስቴፕ ይተርፈኩም እዩ። ስለዚ መጀመርታ እቲ ዳውንሎድ ዝገበርኩሞ ዊንዶው ክኾን ይኽእል እዩ፣ ሊናክስ ክኾን ይኽእል እዩ። ብቻ እቲ ዝደለኹሞ ኦፐሬቲንግ ሲስተም መጀመርታ ዳውንሎድ ግበርዎ ኢኹም። ካብኡ ዳውንሎድ ዝገበርኩሞ ኤክስትራክት ግበርዎ ኢኹም። ስለዚ ናተይ ፓስዋርድ ብሬከር እየ ከሕልፍ ደልየ ዘለኹ። ስለዚ እታ ዳውንሎድ ዝገበርኩማ መጀመርታ፣ ሕጂ እታ መጀመርታ ዳውንሎድ ዝገበርኩዋ ከምዚ ዚፕድ ፋይል እዩ ነይሩ፣ ISO ፋይል እዩ ነይሩ። ሕጂ ግን መጀመርታ እቲ ዳውንሎድ ዝገበርኩሞ ካልኦት እኒአው፣ እዚ ዊንዶው 7፣ ዊንዶው 10 ዝብሉ ማለት መጀመርታ ንሳቶም ኤክስትራክት ግበርዎ። ካብኡ እቲ ኤክስትራክት ዝኾነ ፋይል ኣብዚ፣ እዚኦም ማለት ብምልኦም ኮንትሮል ኤል ጌርኩም ኮፒ ትብሉ። ካብኡ ናብታ ፍላሽ ዘለታ ቦታ ናብታ USB ከድኩም ፔስት ትገብርዎ ማለት እዩ። ስለዚ እዚኣ ፓስዋርድ መስበሪ ሶፍትዌር እዩ ዝኒሄ እዚ። ዊንዶው ተኮይኑ እውን ከምኣ ኮፒ ፔስት ምግባር እዩ። ስለዚ ኮፒ ጌርኩም ፔስት ገይሩ ምስ ወደአ እታ ፍላሽ ተውፅዋ። ስለዚ ካሊእ ስራሕ ምስራሕ ትኽእሉ ኢኹም። F12 ክትውልዕ ተለኹ F12 ዴል እንድሕር ኮይነን F9 ንHP ፀቒጥኩም ስራሕኩም ምስራሕ ትኽእሉ ኢኹም። ኣብ ካሊእ ፕሮግራም ከመይ ጌርና ከም ዝፀዓን ከዓ ከርእየኩም እየ። ናይ ሎማዓንቲ ቱቶርያል እዚኣ ትመስል። ስለ ዘዳመፅኩም ብጣዕሚ የመስግን። ሳብስክራይብ፣ ላይክ፣ ሼር፣ ኮመንት ምግባር ከይትርስዑ። ሳብስክራይብ ክትገብሩ ተለኹ እታ ናይ ደወል ምልክት ንኽእዋ ኢኹም። የቐንየለይ።